ክዕልለኩም እንደ መፅየ፣ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንደ መፅየ ናፊቐኩም እንደ። ከመይ ኣለኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚአብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ናብ ናይ ሎማዓንቲ ቪድዮ ክንሰግር ኢና። ኣብ ናይ ሎማዓንቲ ቪድዮ ንሪኦም ወግዕታት ግን ኣይተ የማነ ገብረ መስቀል ማለት እዩ ሓበሬታ መፂኡና ኣሎ ካብ ፕሬዚዳንት ዶናልድ ትራምፕ ይብለና። ዶናልድ ትራምፕ እንታይ ኢሉ ናብ ፕሬዚዳንት ኢሳያስ ኣፈወርቂ ፅሒፉ ዝብል ኣብቲ ናይ ሎማዓንቲ ቪድዮታትና ክንሪኦ ኢና። ንስኻትኩም እውን ምሳይ ኮይንኩም ክትሪእዎ ኢኹም ማለት እዩ። ስለዚ ትራምፕ ብ30 ሓምለ 2025 ናብ ፕሬዚዳንት ኢሳያስ ኣፈወርቂ ኣብ ዝሰደዶ መልእኽቲ፣ እቲ ካሊእ ጉዳይ ጭብጥን መረዳእታን ሒዘ እየ ግዲ የብልኩምን። በዓል ኣወል ስዒድ ከፊሎም፣ ኣወል ስዒድ ንብርሃንን ልፍዓተ ተስፋ ማለት እዩ፣ ብከፍሊት እዮም ኣምፂኦሞ ወይ ከዓ ተኸፊሉ እዩ መፂኡ። እቲ ዝብሎ ዘሎ እንዳቀለደ ዝዛረቦ ዘሎ ሓቂ እዩ ዝብለና ዘሎ ሃይለ ደደቢት ክነስማዓኩም ኢና። ብርሃነ ገንዘብ ተዋሂብዎ ከም ዝመፀ ካልኦት ሚድያታት እውን ተዋሂብዎም እዩ። ምስኡ ተተሓሒዙ ድማ ሓደ ጉዳይ ኣሎ። በዓል ኣወል ስዒድ ማለት እዩ ንሃይለ ደደቢት መልሲ ክህብዎ ጀሚሮም ኣለዉ። ኩሎም እዮም ተራባሪቦምሉ ዘለዉ። መን እንታይ መሊሱሉ ድማ ኣብቶም ዝቕፅሉ ቪድዮታት እንዳረኣኹሞም ክትከዱ ኢኹም ማለት እዩ። ኔበልዎ እዚ ደደብ ሚድያ ጸላኢ ሰላም ክዝበጥ ጥራይ እዩ ዘለዎ። ኣብዚ ማሕበራዊ ሚድያ ብዝቐጸለ መልክዑ ማለት እዩ፣ ብፍላይ ከዓ ናይ ጽምዶ ብዝምልከት ንበዓል ጆርጆ ድራር ብጣዕሚ የቆጢዕዎም ዘሎ። ስለዚ ጆርጆ ድራር ተቆጢዑ ንባዕሉ ናይ ዓረፈን ዓገብ ክበሃል ዘለዎ ዘረባ ተዛሪቡ ኣሎ። ክንሪኦ ኢና። ኣብ ኤርትራ ተሰዲድኩም ኢኹም ተመሊስኩም ህይወትኩም ትሃንጹ ነይርኩም። ጓል ራያ ኢንተርቪው ጌራ ነይራ ማለት እዩ። ስለዚ ኣብ ዝገበረቶ ኢንተርቪው ናይ ቴዲ ፕሬስ ዘቕረበቶም ሓሳባት ኣለዉ። እንታይ እንታይ ኢላ ተዛሪባ መሰረት ጌርና ክንዛረብ ኢና። ስለዚ ኣብ ቀረባ ግዜ ትግራይ ሓራ ኮይና። እንታይ እያ ክትከውን ሕጂ ንኣብነት ንበይና ሲ ኣይተ ገብረ ባህዱራይ ትፈልጥዎም ኢኹም ማለት እዩ ኩልኹም። ምስ ኣሰና ቲቪ ኣብ ዝገበርዎ ቃለ ምሕትት ብዙሕ ምስጢራት ብፍላይ ምስ ዛዕባ ብርጌድ ንሓመዱን በዓል ኪሮስን ብዝምልከት ዝዛረቦ ነገር ኣለኒ ኢሎም ተዛሪቦም ኣለዉ። እንታይ እንታይ ተዛሪቦም ክንድህስሶ ኢና ኣብቲ ጉዳይ። ግን ነቶም ብርጌድ ንሓመዱ ክብል ናይ ግሎባል ድሕሪ እቲ ናይ ሰላም ምልክት ወላ ሓንቲ የለን። ባህዱራይ ናይ ምድንጋር ክእለት ዓቕሚ ኣለዎ። ንኹሉ ኩላምሉ ንስኻትኩም ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ክትገብርዎ ዝግባእ ማለት እዩ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ምብጻሕ እዩ። ኣነ ከዓ ኩሉ ኩሉ ግዜ እየ ዘመስግን ንትገብርዎም ዘለኹም ሃነፅቲ ዘበሉ ርእይቶታት። ኣብዚ ሰሙን ትፅሕፉለይ ዘለኹም ርእይቶታት ከዓ ብጣዕሚ ብጣዕሚ ኣዝዮም ዝገርሙ ዝገርሙ ርእይቶታት እዮም ማለት እዩ። እስኪ ዝተወሰነ ሓደ ሓደ ድማ ክነንብብ ኢና። እሺ። ኣዋ ድረዝኒ። ኣዋ ድረዝኒ። ድረዝኒ ድያ ድረዝኒ? እዚኣ ድረዝኒ እንተኾይና እታ ናይ ማዕበል ጉዳይ ማዕበል። ፍሪደም ፋይተር፣ ሰላም ሰላም ሽደን ሓውና፣ መደባት ናይ ብሓቂ ጽቡቕ ኢኻ ትሰርሕ፣ ቀጽሎ በርትዕ ኣጆኻ። ኣነ ግን ሓደ ነገር ክብለካ ደልየ ኣለኹ። ገለገለ ናይ ተጋሩ ዩቱበራት ካብ ባህሊ ትግራይ ወጻኢ ዝኾነ ሕማቕ ተግባራት ይሰርሑ ስለ ዘለዉ ሰብ ከይሞተ ሞይቱ ኢሎም ማለት እዩ። ከምዚ ዓይነት ፍጻመ ወይ ከዓ ተግባር ንዝገብሩ ዘለዉ ሰባት ንእግረ መንገድኻ ገለ በሎም እያ። ሰብ ከይሞተ ሞይቱ ኢሎም ዝዛረቡ ሰባት ምናልባት ኣብዚ ማሕበራዊ ሚድያ ቪው ዶ ላይክ ዶ ሼር ዶ ፎሎው ዶ ዝበሃሉ ጉዳያት ኣለዉ። ሓበሬታ ብዝተኻእለ መጠን ክረጋገጽ ንቡር እዩ ወይ ከዓ ግቡእ እዩ። ከምዚ ዓይነት ስራሕ ንትሰርሑ ዘለኹም ካብ ስነ ምግባር ወጻኢ ዝኾነ ግን ዕረፉ ማለት እዩ። ንዓኻትኩም እውን ጽቡቕ ኣይኮነን፣ ብስሩ እውን ድማ ትኽክለኛ ኣይኮነን፣ ባህሊ ሚድያ ኣይኮነን። ተዘይሞይቱ ኣይሞተን እቲ ሰብ ኣሎ ማለት እዩ። እምቧ ንምንታይ ትቐትልዎ ንስኻትኩም? ካልኣይ ግዜ እኮ ከም ሰማዒ ዋላ እቲ ናታትኩም ሚድያ እንተዝከታተሎ ብጣዕሚ እዩ ዝጸልኣኩም እቲ ሰብ እውን ንምዝራብ ዝኣክል ማለት እዩ። ስለዚ ሓበሬታ ክጻረ ንቡር እዩ ማለት እዩ። እሞ ብጣዕሚ ዝገራርማ ርእይቶታት ኣለዋ እየን። መዓት ርእይቶ ኢኹም ጽሒፍኩም ዘለኹም ንኹልኹም ብውሽጢ እንዳመለስኩ ሓደ ሓደ ዝጽሕፈልኩም ኣሎ ማለት እዩ። ግን ከኣ ኣብዚ ዝተወሰነ ካብተን ፈለምቲ ርእይቶታት ኣብ ላዕሊ ዘለዋ ማለት እዩ ክልተ መሪጸ ኣንቢበልኩም ኣለኹ። ጸሓፉ ንስኻትኩም እውን ብተመሳሳሊ። ናብ ናይ ሎማዓንቲ ቪድዮ ክንሰግር ኢና። እሞ በታ ቀዳመይቲ ዝነገርኩኹም ደብዳቤ ጅምር ከብል ማለት እዩ። ፕሬዚዳንት ዶናልድ ትራምፕ መልእኽቲ ልኢኹ ኣሎ ማለት እዩ። ኣብ ዕለት 30 ትማሊ እዩ፣ ብቕድሚ ትማሊ እዩ ልኢኽዎ ዘሎ ማለት እዩ። ኣብዚ ወግዒ እዚ ከዓ ንባይደን ኣድሚኒስትሬሽን ዘብፅሖ ሃሰያ ወይ ከዓ ዝኾነ ሕማቕ ነገር ማለት እዩ ክምልሶ ወይ ከዓ ሪቨርስ ክገብሮ ክምኩር እየ ዝብል ደብዳቤ እዩ ልኢኹ ዘሎ እዩ ዝብል። እቲ ኣፕሪሺዬሽን ከዓ እቲ መወዳእታ ማለት እዩ፣ እቲ ዝገለፆ መልእኽቲ ኣብቲ ደብዳቤኡ ማለት እዩ፣ እቲ ናብ ናይ ፕሬዚዳንት ኢሳያስ ኣፈወርቂ ኣብ ዝለኣኾ ደብዳቤ ድማ ንፕሬዚዳንት ኢሳያስ ከመስግኖ ጀሚሩ ኣሎ ወይ ከዓ ኣመስጊንዎ ኣሎ ኣብቲ ደብዳቤ ኢሉ የማነ ገብረ መስቀል ጽሒፍዎ ኣሎ ማለት እዩ። ስለዚ ትራምፕ ብ30 ሓምለ 2025 ናብ ፕሬዚዳንት ኢሳያስ ኣፈወርቂ ኣብ ዝሰደዶ መልእኽቲ ዝተዘርበ እዚ ጉዳይ እዚ እዩ። እንታይ ትብሉ ሕጂ ብኣኻትኩም ወገን? ማለት ኣፕሪሽት ገይርዎ እዩ ዝብል። ትራምፕ ኣፕሪሽት ገብረካ ተጀሚሩ፣ I don't know፣ ኣይፈልጥን እየ። ዝኾነ ዝሓሰበልካ ነገር ኣሎ፣ ክመፅእ እየ ወይ ንዓ ክብለካ እዩ። ዳሕራይ ከዓ እንድሕር ደኣ ዝኾነ ሕቶታት ክሓተካ እዩ፣ ተዘይመሊስካ ካሊእ ነገር ኣሎ። ንኢለን ማስክ እውን ከምኡ እዩ ኣፕሪሽት ዝገብሮ፣ ንዜለንስኪ እውን ደስ ክብሎ ከሎ፣ ንፑቲን እውን ከምኡ እዩ ማለት እዩ። ደስ ተዘይልዎ ድማ ዝንብ ይውዕሎም ብዘየገድስ። ግርም፣ እስኪ ቅፅል ቅፅል ኣቢልና ንርኢ እምበኣር። ኣብ ፅምዶ ዘለዉ ተጋሩ ብህግደፍ ገንዘብ ተዓዲሎም እዮም ዝብል ወግዒ ሒዙ መፂኡ ዘሎ ደደቢት ሚድያ። እስኪ እታ ዘረባ ክንደየናይ ሓቅነት ከም ዘለዋ ንሕና ድማ ንሰምዕ እሞ ክንፈርዳ ኢና። ክኾነኩም ማለት ኣብዚ ክዛረቦ ድዩ ዝግባኣኒ ኣይግባኣኒ ኣይፈልጥን። መኩርና ኢና፣ መኩርና ኢና። ዓበይቲ ሰባት ደው ኢሎም ጽናሕ ግዲ የብልካን ክንረዳዳእ ኢሎምኒ፣ እዚ ከይተቃልዑ ኢሎምኒ። ብርሃነ ገንዘብ ተዋሂብዎ ከም ዝመፀ ካልኦት ሚድያታት እውን ተዋሂብዎም እዩ። እከለ እከለ ክብል ኣይደልን። ሕዚ ወረቐት እኒሄ ምሳና፣ ሰነድ እኒሄ ምሳና፣ ሰነድ እኒሄ ምሳይ ሰዲደልኩም እየ። ዓበይቲ ሰባት መራሕቲ ብህግደፍ ገንዘብ ከም ተዋህቦም ሰነድ ሰዲደልኩም እየ። ዓበይቲ ሰባት ደብዳቤ ትእዛዝ ንእከለ ክንድዚ ንእከለ ክንድዚ ዝብል ማለት እዩ። ሰዲደልኩም እየ። ኣንቱም ዝሰደድኩልኩም ኣብዚ ምቅላዕ ካሊእ ከይኾነና ሰዲደልኩም እየ። ብርሃነ ገንዘብ ተኸፊልዎ፣ ብርሃነ ከምኡ ስለ ዝኾነ ስርሑ ቀደሙ ገንዘብ ተኸፊልዎ ከፍርስ ይመፁ። ትካል ክፈርስ ኣለዎ እዚ ትካል እዚ ከኺደና ኣይከኣለን፣ ህዝቢ ትግራይ የንቅሕ ኣሎ እዩ። ኣንቂሕና ዲና ኣይንቃሕናን ህዝቢ ትግራይ እዩ ምስክርና። ኣነ ክቃለስ እየ እስካዕ መወዳእታ፣ ምንም ኣይትጠራጠሩ። ብስሩ ዘይርብርብ ተቃላሳይ እውን ስለ ዝኾነ ገንዘብ ተኸፊልዎ ብዕላማ ይመፁ ከምታ ዝብላ ዘሎ ሓቁ እዩ። እዚኣ ሰዲደልኩም እየ መራሕቲ። ዝሰደድኩሎም መራሕቲ ደው ኢሎምሉ እዮም። ግደፍ ዘየዋፀናን ኢሎም ኖ ኢልዎም ስልኮም ዓፂዎም ኣብዩ። ስለዚ ኣበየ እዚኣ ዘቃልዓ ዘለኹ። ብካሊእ ኣበሃህላ ሰዲደልኩም እየ፣ ሰዲደልኩም እየ ብዙሕ ግዜ እዩ ተዛሪብዋ። እታ ምስዳድ እንድሕር ኮይና ካብታ ዝሰደድካያ እታ ደብዳቤ ቅድሚ ሕጂ ናትካ እውን ብማሕበር ተጋሩ ሰሜን ኣሜሪካ ማተሳ ድዩ ዝብል ነበረ ናይ ቅድሚ ሕጂ፣ ካብኡ ድዩ ተላኢኹልካ ነይሩ ዝብል ነበረ ማለት እዩ። እተን 200,000 ዶላር ድየን ገለመለ ሽሕ ዶላር ገለ ዝብል ነይሩ። ብዝኾነ ግዜ 120,000 ድዩ 150,000፣ ዳሕራይ ከምዚ ኣይለኣኽናሉን ኢሎም። ሕጂ ማሕተም ዘለዎ ደብዳቤ ዘሎ ኢኻ ተምፃልና፣ ንምንታይ ትዝንግዕ ኣለኻ ማለት እዩ? ከምዚ ዝበለ ነገር ኣይ ፍሉጥ እዩ። እቲ ዋና ነገሩ ሚድያኹም ክትሃንፁ ከለኹም ወይ ከዓ ክትምስርቱ ከለኹም ሒዝኩሞ ዝመፃኹም ባህልን ኣበሃህላን ብሂልን ተመሳሳሊ እዩ። ናይ ኩልኹም ሓደ ዓይነት እዩ። ገንዘብ ይስንዓልካ፣ ንሓደ ሰብ ጥራሕ ትፅሕፍ፣ ትፈልዮ ማለት እዩ። ንስኻ ብዛዕባ ኣለምን ፈትለ ወርቅን ትፅሕፍ፣ ንሱ ብዛዕባ ጌታቸው ረዳ ይፅሕፍ ነይሩ። መወዳእትኡ ከዲዕዎ ከይዱ። ኣባዲ ዘሞ ዝበሃል እውን ነይሩ ካልኣይ። ነዚ ዳሕራይ ከዲዕዎም ከይዱ እቲ ሰብኣይ ምስ ገደፎም፣ እቲ ክፍሊት የለን ምስ ኮነ ናብ ካልኦት ምስ ከደ ንሳቶም መይሶም ተገልቢጦም። ከምኡ እዮም፣ ምግልባጥ እዩ ናይ ዓድና ዘሎ ሚድያ እዚ እዩ ትስርሖም። ብፍላይ ከዓ ኣብ ፌስቡክ ዝነጥፉ ሰባት ብከምዚ ዓይነት ይቀበሉ ኣይቀበሉ ብዘየገድስ፣ ክቕበሉ ከለዉ ዘይረኣየት ዓይኒ ክንድዚ ቅርሺ ተቐቢሎም ወይ ከዓ ክንድዚ ብኣካውንት ኣትዩሉ ዝብል መረዳእታ እንተይሓዝካ ምዝራብ ከቢድ እኳ እንተኾነ፣ ኣብቲ ናይ ሓሳብ ምግልብባጦም መሰረት ጌርና ግን ሎማዓንቲ ነዚ ፅባሕ ነቲ፣ ብቐዳማይ እውን ብርሃነ ገብረ ገርግስ ከምኡ ንበዓል በየነ ምክሩ ዶ ንገለ ዶ 10 ይኾኑ ሰባት ይፅውዕ ነይሩ። ነዚኦም ኩሎም ነቒፈዮም በብመዓልቶም እናበለ በብመዓልቶም ከመይ እዩ ከምዚ ብኣረይ መልክዕ ኣቕሚጦም ደርዲሩ ብሰልፊ ኣቕሚጥዎም ኣሎ። ዘን ሎማዓንቲ ዘመጉሶን ዝወቕሶን ኣለዎ ማለት እዩ። ከምኡ እንዳገበሩ ከምዚ ዓይነት ኣሰራርሓታት ካብ ዝኾነ በዓል ስልጣን ዝኾነ ገንዘብ ክምረፅ ኣቋሚ ኮሚቴ ኣትዩ ኣብ ግዜያዊ መረፃ ኣብ ግዜ ዓምዛዕ ዝብል ኣብታ ናይ ዓዲ ምብልሻው ስራሕቲ ዝነጥፉ ሚድያታት እዮም ብሓፂሩ፣ ኢንክሉዲንግ ሃይለ ማለት እዩ። ሃይለ ኣብዘን ዝሓለፋ ክልተ ሰሙናት ሰለስተ ሰሙናት ዘቕርበን ዘሎ ምናልባት ሃናፂ ኮይኑ እንድሕር ደኣ ተረኺቡ፣ እሱ እውን ኣንፃር ናይቶም ፅምዶ ዝገብሩ ዘለዉ ብምዃኑ እምበር ሃናፂ ብዝበሃል ርእይቶ ክሳብ ሕጂ ተዛሪበሉ ወይ ከዓ ሰሚዐሉ ኣይፈልጥን እየ። ኩሉ ግዜ ይፃረፍ፣ ንሰባት የቐይም፣ የኾሪ፣ ኣብ ውልቀ ሰብ ይሰርሕ እዩ ነይሩ። ምስ ጌታቸው ሕለፍያ ነይሩ። ስለዚ ንዑ እንዳተፃረፈ መወዳእቱ ምስ ከደ ከዓ ንምንታይ ከይዱ ክብል ዝጀመረ ዓይነት ሰብ እዩ። ሕጂ ፓራዶክስ ዝኾነ ኣብ ኣእምርኡ ሲ ፓራዶክስ ኣለዎ ማለት እዩ። ብዝሓሸ ግን እቲ ናቱ ፓራዶክስ ካብ ልፍዓተይ ተስፋ ክረአ ከሎ ናይ ልፍዓተይ ተስፋ ዝገደደ እዩ። መጀመርያ ኣግኣዝያን ማሕበር ኣግኣዝያን ዶ ገለገለ፣ ካብ ማሕበር ኣግኣዝያን ናብ ማሕበረ ቅዱሳን፣ ማሕበረ ቅዱሳን ምግምጋም ምህያስ፣ ካብ ማሕበር ቅዱሳን ናብ ሃይማኖት ገዲፍካ ናብ ኦሮሞ ተሓይሽ፣ ካብ ኦሮሞ ተሓይሽ ናብ ጌታቸው ረዳ ትኽክል እዩ ዘሎ፣ ካብ ጌታቸው ረዳ ትኽክል እዩ ዘሎ፣ ጌታቸው ረዳ ጠፊእዎ እዩ ኣይሕሽን እዩ ውድብ እያ ትኽክል፣ ካብ ውድብ እያ ትኽክል ናብ ፅምዶ በፂሕና ኣለና። ካብዚ ቅፅል ኣቢልና ዝኾነ ሰዓት ፍሉጥ እዩ እንታይ ይብል ነይሩ ክትብል ኢኹም። ኣብ ዝኾነ ስቴት ክንረኽቦም ኢና እዞም ሰባት እዚኣቶም፣ ወይ ፍሊፕ ፍሎፕ ገይሮም ተገለባቢጦም ነንባዕሎም ክንረኽቦም ንኽእል ኢና። ሃይለ ኣብ ፅምዶ ኣትዩ እቲ ከዓ ኣንፃር ፅምዶ ዝኾኑሉ ሰዓት እውን ክህሉ ይኽእል እዩ። ኣይገብርዎን ስለ ዘይበሃል ማለት እዩ። ካብዚ ኢና ንብገስ ናይዚኦም። እሞ ኣወል ነዛ ጉዳይ እዚኣ ሲ መልሰላታ እዩ ዝብለና። ኣወል ስዒድ ማለት ኩሉ ግዜ ክምልስ እየ በሃላይ እንድዩ። እወ ክምልስ እየ፣ ከምዚ ከምዚ ናይ ምስትውሓድ ስራሕቲ ገባቢረ እውን ክምልስ እየ። ብሓሳብ ብሓሳብ ከመይ ገይሩ ክምልስ? ክልቲኦም እዚኦም ዶክተር ዶ ከምዚ እዩ ይብለና ኣሎ እስኪ። ስታሊን ንምንታይ ተዓደመ? ኣነ ንምንታይ ተረፍኩ እኮ እያ። ስታሊን ምስ ዓደምናዮ እዚ ማእሙና ገይርዎ፣ ቦርስኡ ጠራኒፉ፣ ሕብራዊ ካምቻታቱ ጠራኒፉ ይጽበ። ክድውለሉ እዩ ተጸቢኒ። ትም፣ ተተጸበየ ትም፣ ንናይ ስታሊን መደባት ምዕናው ተተሓሒዝዎ። ኣነ ተወጢጠ ይከይድን እየ፣ ክፈራረም ዶ ክጸሓሓፍ ዶ ዝብል ህውተት ኣምጺኡ። እዚኣ እውን መይታቶ እናሃለ ጸርፊ ጀሚሩ። ልቢ በሉ። ሓራይ ልቢ በሉ እያ፣ እታ ልቢ በሉ ትብል ሓሳብ ኢና ንሕና ንደልያ ማለት እዩ። ተዋና ኣነ እውን ዘትኩራ ዘለኹ ልቢ በሉ ትብል ነበረት ሓሳብ እያ። ሓራይ ልቢ ክንብል ኢና። ልቢ ክንብል ተኾይና ናትናኤል ኣስመላሽ ኣብ ዝሓለፈ ሰሙን ነታ ጉዳይ እዚኣ ብኸመይ ገይሩ ገሊፅዋ ነይሩ መሲልኩም? ክመፅእ ተባሂሉ ተዓዲሙ ዳሕራይ ካብ ኣውስትራልያ ገለ ተበጊሱ ኣብ ዱባይ እንዳሃለወ ኣብ ዝኾነ ሚድያ ቀሪቡ ሓደ ሕማቕ ዘረባ ስለ ዝተዘረበ ተመሊሱ። ተመሊሱ ኸይዱ ብኣ ከይትመፅእ ኢሎሞ እዩ ኸይዱ ትብል ዶ ነይራ ሓቂ ሓንቲ ብቐዳማይ ዘቕረብናያ ቪድዮ? ሕጂ ድማ ናይ ኣወል ድማ ምፅእ ኢላ ማለት እዩ። ዓድመኒ እዩ ዝብል ዘሎ፣ ኣነ ግን ኣይዓደምክዎን። ክልተ ዶ ሳልሰይቲ እውን ክትመፅያ ማለት እዩ። ልፍዓተይን ወይኒ ክዛረብ እዩ ዝኾነ ሳልሰይቲ ኣርባዕተ። ነንሕድሕዳ ዘይትተኣማምን መንግስቲ ኣይትቐውምን እያ ዝተባሃለ ኣብዚ ኣለኩም ተዘረብኦ ማለት እዩ። ናትናኤል ዝዛረቦ ንወይኒ እዩ፣ ኣወል ዝዛረቦ ንወይኒ እዩ፣ ብርሃነ ንወይኒ ይዛረብ፣ ሃይለ ንወይኒ ይዛረብ። እዚኦም ኩሎም ነንወይኖም እዮም ዝዛረቡ። ብመሰረቱ ሓበሬታ ኣይኮኑ ዘመሓላልፉ ዘለዉ፣ ዋላ ጥዑይ እንተዝኾኑ እውን ነንወይኖም ከም ዝዛረቡ ክትፈልጡ ኢለ እኮ እየ። ንምፍላጥ ዝኣክል ከም ደቂ ዛግራ ፋሕ ጭንቅራሕ ኢሎም ሕጂ መወዳእታ። ከምዚ እዩ። ኣብ ሓቂ ዘይተተኸለት እንድሕር ደኣ ኮይና ኣንጫ ክልተ ዓንዴል ኮይንካ ትዛረቦ ዘረባ ዋጋ እንዳኽፈለካ እዩ ዝኸይድ። ብኣውርኡ ሓሶት እዩ፣ እቲ ናይ ኣወል ሓሶት እዩ ማለት እዩ። ክንድዚ ዝጻረፍ ዶክተር ርኢኹም ትፈልጡ ዶ? ኣስተውዕሉሉ እሞ ገለ ካብ መርዝታቱ። ትማሊ ድማ ንልፍዓተይን ንኣወልን ሻዕብያን ህወሓትን ኣርምዎም ኢሉ። ከምቲ ጌታቸው ረዳ ዝብላ ንጽምዶ ኢድ ሻዕብያን ህወሓትን ኣለዎ ንምባል ዝተጠቕመላ እያ። ዋ መን ይባዚ ዕንዝር ኣይተገጠምኩን ኢሉ ባህ ዝበሎ ክዛረብ። ሽጣራኻ ደውር ይብሉ ደቂ ኣስመራ። ኩልኹም ተጋሩን ኤርትራውያንን ኣቕልብሉ። ኔበልዎ እዚ ደደብ ሚድያ። ጸላኢ ሰላም ክዝበጥ ጥራይ እዩ ዘለዎ። ጸላኢ ሰላም ክዝበጥ እዩ ዘሎ። ኤኒወይስ በቃ ኣብዚኣ ኢና ነስመረላ እታ መወዳእታ እታ ወግዒ መሲልካ እንታይ ኣምጻእኻ እያ። ስለዚ ጽምዶ ተወዲኣ እያ። ጽምዶ ተስካራ ሓሊፉ እዩ ኣብ ዝሓለፈ ኢለኩም ኣነ ማለት እዩ። በታ ዝነበረታ ኩነታት ቀጺላ ቀጺላ ዳሕራይ ኣወል ስዒድ እውን ናብታ ናይ መጀመርታ ዝነበረት ዶክተር ክኸውን የብሉን ዝጻረፍ እዩ ምሽ ኢሉ። ኣወል ስዒድ እንታይ ኣፈላላዮም ምስ ሃይለ ደደቢት? ሃይለ ደደቢት ብጸርፊ እውን ዶክተርነት ረኺቡ እዩ። PhD ኣለዎ ማለት እዩ፣ እንዳተጻረፈ ዋላ። ኣወል ግን ክሳብ ሕጂ ዋላ ይጻረፍ ኣብቲ ዓዲ ብዙሕ ዩኒቨርሲቲ ዝተሃነጸ ስለ ዘየለ ኣትኩረት እውን ስለ ዘይገበሩሉ እታ ዶክተርነት ኣይሃብዎን። ኣፈላላዮም ኣብዚ እዩ። ሕጂ ናብታ ናይ ቀደም ፕሮፌሽነይ ወይ ከዓ ናብታ ናይ ቀደም ስርሐይ ናብታ ርሂፀ ዝበልዓላ ክምለስ እየ ኢሉ ኣወል ስዒድ። ጸርፊ ጀሚሩ ማለት እዩ። ደደብ ሚድያ እንኩርኒ እንኩሪት ሚድያ ገለ ገለ ናብ ዝብል ኣትዩ። ኣብቲ ጽምዶ ኢና ንሰርሕ ዘለና ንሕና። ብቐዳማይ ከዓ እንታይ እዩ ዝበሃለለይ ነይሩ ማለት እዩ። ንስኻ እንታይ እዩ ዝበሃል? ጉዕዞኻ ቀጽል፣ ከልቢ ይነብሕ፣ ግመል ጉዕዝ ይቕጽል እያ ነይራ እታ ዘረባ ብቐዳማይ። ኢግኖር ጌርናዮም ኢና፣ ኣይንሰምዕን እያ ነይራ። ሕጂ ኸዓ ኣስሚዑሎም። ሃይለ ደደቢት ከም ዘስምዑሎም ብደንብ ምስ ፈለጡ እንታይ ምግባር ጀሚሮም? ካራክተር ኣሳሲኔሽን ክትጅምር ኣለካ። ከምኡ ዓይነት ናብ ሃይለ ኸይድና በቃ ንዕኡ እዚ እዚ ክንብሎ ኢና። ሽጣራኻ ደውር ኢሉ ወዲ ኣስመራ ምሽ? ሽጣራኻ ደውር ይብል ኣሎ ወዲ ሽረ በሎ። ኣብኣ ጽናዕ። ኣብታ ናይ ቀደም ፕሮፌሽንካ ንሳ እያ ተዋጻካ ኣወል። በቃ ንኣወል በዓል ኣወል እዚኣ እያ ነይራ በዓል ልፍዓተይ። I don't know። ገጽኩም ትርሓቕ። ብጀካ ምልፍላፍ እንታይ ቁም ነገር ኣለኩም? እወ ኤርትራ ቀደም ጅዳ ናትኩም እያ ነይራ፣ ዱባይ ናትኩም እያ ነይራ። ኣብ ኤርትራ ተሰዲድኩም ኢኹም ተመሊስኩም ህይወትኩም ትሃንጹ ነይርኩም። ንነዊሕ ዓመታት ድማ ከምኡ እዩ ነይሩ። ምናልባት ዝሓለፈ 20 ዓመታት ኤርትራ ኣብ እገዳ ስለ ዝወረደት ገለ ክፋል ናይ ቁጠባዊ ለውጢ ስለ ዝረኣኹም ገብርዎ ዘለኹም ሸብዳዳዳዳ ኣብ ልዕሊ ኤርትራውያን ጽቡቕ ኣይኮነን። እዛ ሕጂ ወሪድኩማ ዘለኹም ተረሚስኩማ ዘለኹም እውን ውጽኢት ናይቲ ፖለቲካዊ ትዕቢት ናትኩም እዩ። ሓሶት ኣይኮንኩ፣ ከምዚ ጽልኢ ኣይኮንኩን ዝነግረኩም ዘለኹ፣ ሕማቕ ኣይኮንኩን ዘረብ ዘለኹ፣ ሓቂ እየ ዝነግረኩም ዘለኹ። ኮነ ኢሎም ከዛርቡና እንድዮም ደልዮም፣ ከዛርቡና እዮም እኮ ደልዮም፣ ከዛርቡና እንድዮም ደልዮም። ወሃዕ ኢሉ ዘርእሰና ማለት እዩ። ሕጂ ኣነ ይዛረብ ማለት ንጆርጆ ጥራሕ እየ ዝምልሰሉ። ጆርጆ ካብ ክልተ ናብ ሰለስተ፣ ጆርጆ እውን ከምኡ ብተመሳሳሊ እዩ። ተቃዋማይ ኮይኑ ቀጺሉ፣ ኣብ ዝኾነ ሰዓት ከኣ በል ኢሎሞ ዝኾነ የምህር ነይሩ። ኣብቲ ዩቲዩብ ሲ ጽቡቕ ጽቡቕ ትምህርታት የምህር ነይሩ። ገንዘብ ከምዚ ጌርካ ሰሪሕካ ይርከብ፣ ኣብ ሚድያ ከመይ ጌርካ ገጽካ ኣውጺኻ ግን ሰብ ከይጸርፈካ ትገብር ገለገለ ይብል ነይሩ። ሕጂ እቲ ማሕበረሰብ ናብ ከምዚ ዓይነት ነገር ብስሩ እዩ ዘየለ እሞ ኣይሰምዕን። ሽዑ እኳ ይሕሽ ነይሩ ወረት ናቱ ሚድያ። ካብኡ ብድምፂ እውን ጥራሕ ኣይኮነን ነይሩ፣ ብቪድዮ እውን የቕርብ ነይሩ። ዋላ ኩላህና ንከታተሎ ኢና ነርና። ኣነ ዋላ ንባዕሉ ይከታተሎ ኣብዚኣ እኒሄሉ እም ሰብኣይ ጎበዝ ይዛረብ ገለገለ እንዳበልኩ ነይረ። ብሓንቲ ግዜ ቅርሺ ዝርከቦ እንታይ እዩ ኢሉ ሓሲቡ። ብሓንቲ ግዜ ቅርሺ ትረክብ ተኮይንካ እወ ክትግዛእ ኣለካ፣ ክትብርር ኣለካ ማለት እዩ። ባርያ ክትኮን ኣለካ ናይ ሓደ ስርዓት ኢሉ ኣትዩ። ምስ ኣተወ ኣብቲ ጉዳይ ኣብታ ፅምዶ ከዓ ርኢኹም ኢኹም ንብዙሕ ሰብ ዘዝተዋሃበካ ከም ፓፓጋሎ ትደግም። ሕጂ እዚኦም ከምኡ እዮም፣ ይፀሓፍ ይወሃበካ፣ ብኡ ከዓ ትቕፅል። ዝኾነ ዝኾነ ነገር ከዓ ኣንፈት ገለ ስለ ዘለዎ በዚ ጌርካ ስራሕ ገለገለ ተመቓቒሎም ሒዞም። ሕጂ እንታይ ይብለና? እንድሓር ምልስ ከዓ በለ። ሕጂ ቀደም ከምዚ ጌርኩም መፂኹም ኣባና እኮ ኢኹም ጅዳኹም እዩ ነይሩ። እሰይ፣ ሕጂ እውን ጅዳና እንተዝኾን ንሕና ኣይንፀልእን። ንስኻ ኢኻ ከም ገልጣም ሰብ ማለት እዩ፣ ዓይንኻ ደመን ጠብጢቡ ኣብታ ናይ ሕጂ ዘለና ኢኮኖሚኹም ኣመሓይሻ ገለ ተትወርዱ ክትወርድዋ ኢኹም ብትዕቢት ገለገለ። እንታይ እዩ እዚ? What is the meaning? እንታይ እዩ? ውረዱልና ድዩ? እቲ ኢኮኖሚኹም ብጣዕሚ እዩ ዘናደና ዘሎ ድዩ? ንሕና እኮ ኢኮኖሚ ነይሩኩም ምሽ ኤርትራውያን ወለድና ከዓ ተኾምቤ ሓሪሰ ሓጋይ ነጊደ ዶ ገለገለ እንዳበሉ ንሳቶም ከዓ ከይዶም እንተስ ተኾምቢያ እንተስ ኣስመራ ከይዶም ዝስራሕ ብምሉእ ሰሪሖም፣ እንተስ ለሚኖም እንተስ ሰሪሖም እንተስ ሸቂሎም እንተስ ገለ ኢሎም ዘጥርይዎ ሃፍቲ ኣመስጊኖም ይበልዕዎ ነይሮም። ክሳብ ሕጂ ንባዕሎም ከምዚ ኢላ ዝሓለፈልና በቲ ዓዲ ንሳ እዩ ኢሎም ዝዛረቡ ሰባት ኣለዉ። ዘይሓለፈሎም ብኣንጻሩ ሓቀኛታት ሰባት ዝሓዝዎም ሰባት ክሳብ ዓሚ እውን ርኢና። ናይ ዝኾነት ሓንቲ ጓል ኣንስተይቲ መን ሹማ ነበረት ወርቃ ዝለኣኹላ ወፃእ ኮይኖም ብኣውስትራልያ ድዩ ብገለ ወለዲ ማለት እዩ። ከምዚ ኢሎም ዝሓዝዎም ሒዞሞም፣ ከምዚ ኢሎም ዘይሓዝዎም ከዓ ጨርቆምን ጫምኦምን ጥራሕ ገይሮም ብጥራሕ እግሮም ገለገሊኦም እውን መፂኦም ኣብዚ ድኻታት ኮይኖም ዝነብሩ ኣለዉ እዮም። ናይቲ ዝሓለፈሉን ናይቲ ዘይሓለፈሉን ኩሉ ሓቂ እዚ እዩ። ብኣንጻሩ ድማ ንስኻ ትብሎ ዘለኻ ኢኮኖሚ ሕጂ ሓሊፉልኩም ዶ ሕጂ ከምዚ ኢልኩም ትብል ዘለኻ በቲ ሽዑ ግዜ እውን እንተኾነ ሰብ ሰራሕ ኢኮኖሚ እንዲ ነይሩ። ኣርቲፊሻል ክንብሎ ንኽእል ኢና ብሓፂሩ። ቅፅል ኣቢሉ ፕሬዚዳንት ኢሳያስ ኣፈወርቂ ሒዝዎ ደልሃመት ዝኣተወ ማለት እዩ። መጀመርታ ፍራንካ ገለገለ ዘለዎ ገንዘብ ዘለዎ ዝተዋህለለ እቲ ምዕባለ እውን ዋላ ብኮሎኒያሊዝም ዝመፀ ይኹን እምበር ብሓፂሩ እቲ ህዝቢ ዳርጋ ኢዱ ሓዊሱሉ ስለ ዝነበረ እዎ ፅቡቕ ኣንፈት እዩ ነይሩ። በቲ ሽዑ ግዜ ውድድር የብሉን፣ መወዳደሪ እውን ኣይነበሮን ማለት እዩ። እታ ፀረየት ከተማ ሪፈር ዝበሃላ ዝነበረት ሆስፒታል እውን ኣላ ተተባሂላ ቲያትራትን ፊልምታትን ገለ ዝረኣየላ ኣስመራ እያ ይፍለጥ እዩ ነይሩ። ሰብ ከዓ ንሕርሻ ማለት እዩ ካብ ኤርትራ እዚ በዚ ሓሊፉ ተረዲእካ ድዩ ሞያሌ በፂሑ ነይሩ ማለት እዩ። ሽዑ ሓያላት ነጋዶ ነይሮም። ቡና ይኹን ካሊእ ይኹን ዋትኤቨር ነይሩ በቲ ሽዑ ግዜ። ንስኻ ትዝክሮ ይመስለንን፣ ነቲ ከክፉእ ኢኻ ትዝክር ዘለኻ። ተጋሩ ኣብ ኤርትራ ተሰዲዶም ከምዚ ሎሚ ስዑድያ ትስደድዎ ዘለኹም ካብኡ ንላዕሊ ናይ ኤርትራ ትስደዱ ነይርኩም፣ ሰሪሕኩም ህይወትኩም ትመርሑ ነይርኩም ኢኹም። እዚ ፅንፅዋይ ኣይኮነን። ምናልባት ንስኻ ኣይትፈልጦን። ኤርትራ ሎሚ ኮይናቶ ዘላ ህዝቢ ኤርትራ ሕማቕ ስለ ዝኾነ ኣይኮነን። እገዳን ዕፅዋን ድከታ ስለ ዘስከበላ እያ። ዋላ እውን ዝበለፀ መርሕነት ከይረኸበት ኤርትራ ኣብ ዝበለፀ ቁጠባ ክትበፅሕ ትኽእል እያ። መሕንቆታት እናጋጠማ ከሎ እገዳ ይለዓል፣ ኤርትራ ናበይ ከም ትኸይድ ኩሉ ኤርትራዊ እገዳ ይለዓል፣ ኤርትራ ናበይ ከም ትኸይድ ኩሉ ኤርትራዊ እዩ ዝፈልጥ። ግን ናትኩም ኢኮኖሚ ግን ኢኮኖሚ ስለ ዝረኸብኩም ከምዚ ከምዚ ኣይትበሉና፣ ላዕላይ ታሕታይ ኣይትበሉና ዶ ከምዚ ኢልኩም ኣይትዛረቡና። ምንም መራኸቢ የብሉን። ሕጂ እንታይ ኢኻ ትገብር ዘለኻ መሲሉካ? ዝኾኑ ክልተ ገዛውቲ ኣለዉ ንበል። ክልተ ገዛውቲ ዓበይቲ ዓዲ ኣለዎም ንበል። ማለት ነቲ ገዛ ዝመርሑ ስድራ ዝኣልዩ ኣቦታት ኣለዎም ንበል። ሕጂ እቶም ክልተ ቆልዑ ነንባዕላቶም ዝኾነ ዘረባ ጀሚሮም። ናይቶም ሓደ ገዛ ዝብላዕ ኣለዎም፣ ዝስተ ኣለዎም፣ መደቀሲ ኣለዎም፣ ወዘተ ዝኽደንዎ ኣለዎም። እቶም ሓደ ከዓ ብናይ ኣቦኣቶም ምኽንያት ክኸውን ይኽእል፣ ብዝተፈላለየ ካሊእ ምኽንያት ወይ በቶም ናይቶም ሓደ ገዛ ዘሎ ኣቦ ምኽንያት ክኸውን ይኽእል። ከምዚ ከምቲ ቅድም ዝበልኩኻ የብሎምን። ሕፅር ኣቢለ ከረድአኩም ብዝብል እኮ እዩ ተተረድኦ። ሕጂ ንስኻ እንታይ ይብል ኣሎ እቲ ሓደ ቆልዓ? ከምዚ ኢሉ ገዛና ከምዚ ኢሉ ጠምዩ ዘሎ እኮ፣ ከምዚ ኢሉ ኮይኑ ዘሎ፣ ከምዚ ኢሉ ዝገብር ዘሎ ገለገለ ትህልውስ ኢኻ ዘለኻ። ትሕሱ እውን ኢኻ ዘለኻ። ሳልሳይ ከዓ ትጋገ እውን ኢኻ ዘለኻ። ራብዓይ ከዓ እንታይ ኢኻ ትገብር ዘለኻ ማለት እዩ? ገደብ ትሓልፍ ኢኻ ዘለኻ፣ ትፃረፍ ኢኻ ዘለኻ። ከምዚ እዩ ተበልኩም እንታይ ይምልከተና ንሕና? እንታይ ይምልከተና? ሕጂ ኣብዚ ሰዓት እዚ ሲ ምዕቡላት ነይርኩም፣ እወ ክትምዕብሉ ትደልዩ ኣለኹም፣ ሕጂ እውን ከምኡ ናብኡ ክትምለሱ ኣሰይ ብጣዕሚ ንፈትዎ። ስለዚ እዚ ሲ ምስቲ ናትና ምዕባለን ዘይምምዕባልን፣ ምስቲ ናትና ምዝራብን ዘይምዝራብን፣ ምስቲ ናትና ፅምዶ ምግባርን ዘይምግባርን ሲ እንታይ እዩ ዘራኽብ ዘለዎ ማለት? ዋላ ሓንቲ፣ ዋላ ሓንቲ ዘራኽብ የብሉን። እቲ ፅምዶ ብመሰረቱ ንኩለንትናኣዊ ምዕባለ ናይ ብሓቂ ተኾይኑ እዚ እዩ። ንኣብነት ኣብ እንደርታ፣ ዓጋመ፣ ቴምበን፣ ሽረ፣ ዓድዋ ገለ ተኸይድካ እንደገና ልክዕ እቶም ኣመራርሓ ዝነበሩ ምስ ወፁ እተን ውዳወ ፈሪሰን ማለት እዩ። ሕዚ መሊስካ ልቲ ከምኡ ዓይነት ልምውዳው እንደገና ኣብ ባይታ እንድሕር ለይኮንካ፣ ኣብ ባይታ ኮይንካ ምውዳዊ ካብ ባይታ ወፃኢ ኮይንካ ትውድቦ ንእሽተይ ይኸብድ እዩ። ነገር ግን ሕዚ ያው ኩሉ እቲ ብሶሻል ሚድያ ልውጋዕ ልንገር እንታይ ይመስል ኣብዚ ህዝቢ ራያ ሪኡ ስለዝኾነ ኣብዚ ሰሙን እዚ ሓዱሽ ተስፋታት እኒአው። ብፍላይ ኣብ ከባቢ እንደርታ፣ ዓጋመ፣ ቴምቤን ዝኾነ ሓዱሽ ውዳበታት ተፈጢሮም ብሰላማዊ መንገዲ ዓርሰ ውሳኔኦም ከረጋግፁ ዝኸድሉ ክያዶታት እናተኸደ እዩ። እዚ እንደገና ኣብ ቀረባ ግዜ ጥይት ተይተኮስኻይ፣ ደም ተይፍሰስኻይ፣ ህይወት ተይሕለፍኻይ ሰላማዊ ቃልሲ ሽግግር እዚ ወለዶ እዚ ክመሃረሉ ዝኽእል ቃልሲ ኢና ስለ ንኣምን። ስለዚ ኣብ ቀረባ ግዜ ትግራይ ሓራ ኮይና ኩሉ በብከባቢኡ ብናባዕሉ ምሕደራ እሱ ልደልዮ፣ እሱ ልፈትዮ፣ እሱ ልፈልጦ፣ እሱ ልርድኦ፣ ዓርሱ ባዕሉ ህዝቢ መሪሑ መራሒኡስ ከውርዲ ከደይቢ ናብ ምኽኣል ስልጣኑ፣ ስልጣን ህዝቢ ክቆፃፀሮ ሃም ለለዎ እንተረድአሉ ዘበን እዩ ሕዚ። ፅቡቕ እዩ። ከምዚ ዓይነት ሕቶታት ንዝሓቱ መናእሰይ ኣነ ብቑዕ ዝኾነ ኣኽብሮት እዩ ዘለኒ። ብካሊእ ባህላ ግን ናይ ምምቕቓል ስራሕቲ እውን ክቕፅል ኣለዎ። ባዕልትና እንዳወሰና ባዕልትና ዓርስና ክንውስን ኣለና ዝብል ፅቡቕ እዩ። እቲ ዓርስኻ ምውሳን ተዳልዮም ከምዚ ክገብሩ ዓዲ ክምስርት ኣለና ገለገለ ዝብል እውን እዚ መሰል እንድዩ። ግን ክሳብ ክንደይ እዩ እንዳተቆረሰ እንዳተቆረሰ ዓዲ እንዳመስረተ እንዳመስረተ ክኸይድ እንታይ እያ ክትከውን? ሕጂ ንኣብነት ንበይና ሲ በቲ ሕጂ ዘሎ ኣነ ሓደ ሓደ ግዜ ዘተሓሳስበኒ ሓሳባት ነታ ትግራይ ናብ 30 ናብ 20 ወረዳታት ናብ ወረዳ እዩ ምምቃል ተሪፍዎም ዘሎ። ብጣዕሚ መቃቃላይ ዝኾነ ሓሳብ ወሪሱና እዩ ዘሎ ከም ማሕበረሰብ ማለት እዩ። እሞ ኣነ ብጣዕሚ ኣብዚ ስግኣት ስለ ዘለኒ ሕጂ እውን እቲ እንዳተመቃቀልና ንኸደሉ ዘለና ኣንፈት ኣዝዩ ኣሸጋርን ኣፀጋምን ስለ ዝኾነ ንእሽትለይ እንተንሰማማዕ ፅቡቕ እዩ። ንበይነ እዩ ተፀጊመ ኣነ እኮ እየ ተወፂዐ ዝብል ኣተሓሳስባ ኩሉ ኣለዎ። መን ተወፃዕኹ ኣነ ንሕና ሓሊፉልና ዘሎ ከተማና እኮ ብላዕሊ እያ ማዕቢላ ዘላ ዝብል እኳ የለን። ግን እታ ዘላትና 1 ሚልዮን ትኹን ገለታት ተበጀተትልና ሲ ተመቒልናስ ክንሰርሓላ እሞ ከተማና ክለምዓ ኣለዎን። እዚ ሕቶታት እዚ ኣነ ደስ እዩ ዝብለኒ። ኣንፈቱ ከዓ ሰናይ ምምሕዳር፣ ፍትሒ ገለገለ ዘለዎ ኩሉ ክነግስ ክማላእ ክኽእል ኣለዎ። ናይ ጥዕና ናይ ትምህርቲ ቀረብ እውን ብማዕረ እታ ዘላስ ብማዕረ ማለት እዩ። Equity of justice of equity ወይ ከዓ ፍትሓውነት ማለት እዩ። Distributive justice ሲ ክረጋገፅ ክኽእል ኣለዎ ዝብል ነገር ፅቡቕ እዩ። ካብዚ ወፃኢ ንላዕሊ ዘሎ ብዙሓት ከም በዓል ጓራያ ማለት እዩ። ከምዚ ስኢልካ ውሽጣ ውሽጣዊ ዝመስሉ ካልኦት እንታይ ይበሃሉ ነሎ እዩ። ሒዝና ከምዚ ኢልና ክንግንፀል ኢና፣ በዚ ክንጠፍእ ኢና ገለገለ ዝብል። ኣነ ተገንፀል ኣይትገንፀል ጉዳይ ኣይኮነን። ምክንያቱ ንስኻ ንበይንካ ይምቸወኒ እንድሕር ኢልካ ኣነ ዘይምቸወኒ ምክንያት ክህሉ ኣይክእልን እዩ። ግን ብኣውርኡ እቲ ሓቀኛ ስምዒትን እቲ ሓቀኛ ወግዕን ግን ከምኡ እንዳገበርና እቲ ዓዲ እንዳበታተና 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 ከንቱ እንተዘይነትርፋ ግን ፅቡቕ እዩ ዝብል ርእይቶ ኣነ ኣለኒ ማለት እዩ። ከም ርእይቶ እየ ዝህብ ዘለኹ። እስኪ ቀፂልና ከዓ ክንሪኦ ኢና ማለት እዩ። እዛ ደርፊ ኤርትራ ብመስዋእቲ ዝመፀት ሃገር ከም ዝኾነት ፍረ መስዋእታ ግን ከም ዘይረኸበት እዩ ዝገልጽ። ስለዚ ኩሉ ጸገማታ በዲሃ ዕቤትን ብልጽግናን ክትረክብ ምስ ጎረባብታ ከዓ ሰላምን ፍቕርን ክህልዋ እዩ ዝምነ። ሕጂ እቲ ሰናይ ትምኒት ብርግጽ ጽቡቕ ነገር እዩ። እዛ ደርፊ ግን ብዘይካ እቲ ጥበባዊ ሕጽረታ ናይ ቅንዕና ጸገም ከ ኣለዋ። መጀመርታ እቲ ስሊኣ ዝተኸፍለ መስዋእቲ ተኾሊፉ ድዩ ተጠሊሙ ድዩ ግቡእ ድዩ ነይሩስ ዋላስ እንታይ እዩ ነይሩ? ኣዕጋቢ መረዳእታ ይሃበና። ካልኣይ ከዓ ወዲ ናዙ ብዛዕባ ኤርትራ ክዛረብ ከሎ ብዛዕባ እታ መሬት እምበር ብዛዕባ ህዝቢ ይኮነን ዝዛረብ ዘሎ። ንህላወ ኺሩባ ሰጊሮም ጎባ ሓኺሮም ዘይጽወር ጸይሮም ንኽትህልዊ ዓቡ ንእሶም ወዶም ምስ ጓሎም ህይወት ከፊሎም። እዚ ሲ እቲ ዘረብረበና ስብከት እዩ። ምኽንያቱ ናይ ሓደ ነገር ኣገዳስነት ብመጠን ዝተኸፍሎ ዋጋ ኣይኮነን ዝልካዕ። ኤርትራ ኸኣ ዋንነትና ርስቲ ናይ ወለድና ስለ ዝኾነት ኣዝያ ተገድሰና እምበር ህይወት ስለ ዝተኸፍላ ኣይኮነትን። ህይወት ዝተኸፍለላ ምኽንያት ኣዝያ ተገድሰና ርስቲ ናይ ወለድና ስለ ዝኾነት። ስለዚ ግርም እዩ። ርስትና ስለ ዝኾነት ህይወት ከፊልናላ፣ ርስትና ስለ ዝኾነት ተገድሰና፣ ስለ ተገድሰና ኢና ህይወት ከፊልናዮ። ስለዚ ርስቲ ወለድና ከም ምዃና እያ እምበር ካሊእ እሞ ርስቲ ወለድኹም እንድሕር ኮይና እንታይ እዩ ክኸውን ነይርዎ ማለት እዩ? ኣዝያ ስለ ተገድሰና ኢና ህይወት ከፊልናላን ህይወት ተኸፊሉልኪ ኢሉ ንሱ ምድራፉን። ሕጂ እኮ ኣነ ኣብቲ ህየሳ ስለ ዝኾነ እቲ ናይቲ ህየሳ ባህሪ ኣይተረድአንን እምበር ንግደሰላ ዘለና ሲ ህይወት ስለ ዝተኸፍለላ ኣይኮነን ኢሉ። እንታይ ደኣ ርስቲ ወለድና ስለ ዝኾነት። ሓደ ርስቲ ወለድና ስለ ዝኾነት ድማ እዩ መስዋእቲ ተኸፊሉላ ዘሎ። ስለዚ እቲ መስዋእቲ ርስቲ ወለድና ኮይና ንኽትቅፅል እንድሕር ደኣ ተኸፊሉ ኮይኑ ሲ ንምንታይ እቲ መስዋእቲ ልክዕ ነቲ ርስትነት ኣጉሊሁ ስለ ዘምፅኦ ወይ ከዓ ዓብዩ ስለ ዘምፅኦ ኣገዳሲ ባእታ ዘይከውን ኣይተረድአንን። ኣብዚ ጉዳይ እዚ ዝተረደአኩም እንተሊኹም ጥራሕ ፀሓፉ ትርኢቶ ማለት እዩ። ከምዚ እዩ ክብል ደልዩ በሉኒ ኢኹም እስኪ። ፅቡቕ እዩ። ኣብቲ ግጥሚ ግን እቲ ግጥሚ ኣነ ንባዕሉ ማለት እቲ ግጥሚ ስኢልካ እዩ። ቤት ስለ ዝወቅዕ ቲቲ ዝውድእ ማለት እዩ። ኣንቲ ሰማዕቲ ስለ ዝብል ስኢሎም ቃላት ድርብ ድርብ ኣቢሎም ዝገጥሙ ደርፍታት ኣነ ሎም እንዲዮም ዝመፁ ዘለዉ ብጣዕሚ እዮም ዝድብሩኻ ከዓ። ግደፎም ግደፎም እዩ ዝመፃካ ዋላ እቲ ደርፊ ማለት እዩ። ግጥሚ ስርሑ ደረፍቲ ግጥሚ ጥንክር ዝበለ ግጥሚ ጥንክር ዝበለ ዜማ ክህልዎ ኣለዎ። ናይቲ ኪነ ጥበብ ዋሕዙ ምእንታን ክፅብቐልኩም ብዝብል እየ። እስኪ ዝርርብ ምስ ኣቶ ገብረ ባህዱራይ። እቶም ኣፅዋር ኢትዮጵያ ዝሃበቶም ሓገዝ ፋይናንስ የለን። Which means ብሓቅነት ምንም ኣብዚ ኢድ እዚ ኢትዮጵያ ወላ ሓንቲ ኢድ የብላ። ምስ ኪሮስ ዝሰርሕ ነይረ እየ። ኪሮስ ሓላፊ ናይ ብርጌድ ንሓመዱ ጎስጓስ ስለ ዘካየደ ነተን ዝገበረን ስራሓት ንሕና ኮንታክት ጌርናዮ። እንታይ ክንሕግዘካ፣ እንታይ ክንገብር? ተሓጒሱ ብዓቢ ሃንጎፍታ ተቐቢልና፣ ኣባላትና ሰዲድና፣ ምሳይ ብስነ ስርዓት ልዝብ የካይድ ነይሩ እዩ። ሎሚ ተኻሒድና ማለት እዩ። እዚ ሰዓታት እዚ ግን ነቶም ብርጌድ ንሓመዱ ክብል ናይ ግሎባል ድሕሪ እቲ ናይ ሰላም ምልክት ወላ ሓንቲ የለን። ሓቢርካ ናይ ስራሕ ዝብል ምልክት ተዘየለ ሓቂ ክንዛረብ እሞ ድሕር ኣይንብልን። ኣብ ምጭብርባር፣ ምሕሳው፣ መናእሰያት ምብዳል፣ ምፍንጣሕ፣ እዚ እኮ ምፍንጣሕ እዩ። ነቲ ብርጌድ ንሓመዱ ሲ ፈንጢሖሞ። እቲ ድፍረት ዘሎ ኣብ ኣዲስ ኣበባ ከይድካ ነዞም ዝፀንሑ ብርጌድ ንሓመዱ ንምንታይ ደኣ ከይዶም ኣብ ሆላንድ ዘይፍንጥሕዎም? ባሃዱራይ እንታይ ዓይነት ሰብ ኢልኩም ሕተቱ። እሺ። ናቱ ቢሄቨር፣ ናቱ ኣካይዳ፣ ኣብ ቃልሲ ዝነበሮ ታራ ኩሉ ዳህስስዎ እስኪ። መልሓስ ኣይኮን። መልሓስ ማንም ወዲ ሹቕ፣ ማንም ዕዋላ ሰብ እውን ክፃወተልካ ይኽእል። ማንም እየ ዝዛረብ ዘለኹ ኣነ። ማንም ኣብ እዝኑ ተሸቆረ እውን በቃ ድሌቱ ገይሩ እውን ጣሽሚ ክገብረካ፣ ከሽካዕለልካ ይኽእል እዩ። ኣነ ባሃዱራይ ሓደ ግዜ ጨሪሙ ገለ ደዊለ ገለ እቶም ህግደፍ እንታይ እዮም ዝመስለካ? ተፈታዊ እምባ ገዲፎም ሲ ተወታፊ። እቶም ህግደፍ የዛረብኩም ዘለኹ። ንሱ ከዓ ከምኡ ኢሉ ደው ዋት ሰበይተይ እኮ ከምኡ እያ ትብለካ ስለ ትፀልኣካ። ወላ ህግደፍ ዳ ሰበይትኻ ይፈልጥ፣ ንህግደፍ ይፀልኣና። ኢማጂን ግበሩ ሲልኩም ሓደ ዓርክኹም ማለት እዩ በቲ ዝፀልኣኩም ሰብ ገይሩ ዝፅዋዓኩም ሹም ተወታፊ ኢሉ ካብ ድሕሪኡ "ውይ፣ ሰበይተይ እኮ ከምኡ እያ ትብለካ ስለ ትፀልኣካ" ኢሉ ዳሕራይ ከዓ ደላይ ፍትሒ እየ ምሳኻ ይቃለስ ኣለኹ ተዝብለካ ማለት ዓራቂ ኣመሲሎ ምስ ረቕራቂ ዝበሃል እንዲ ደኣ በቃ ሰገይርልካ። ኣይለ ጀነራል እዩ። እንታይ እዩ ዝብለኩም? ፐርሰናሊቲ ናይ ሰብ ንዓይ ብጣዕሚ እዩ ዘገድሰኒ። ከም ሰብ ማለት እዩ። ካብኡ እየ ዝብገስ። ዳሕራይ ኣብ ብዙሕ ነገራት ባሃዱራይ ናይ ምድንጋር ክእለት ዓቕሚ ኣለዎ። ናይ ምድንጋር ብቕዓት ዓቕሚ ክእለት ኣለዎ። እቲ ክእለቱ ኣበይ ምዃኑ ፈልጦ እየ ጽቡቅ ገይረ። ናይ ምድንጋር ሲ ክእለት ኣለዎ። ኣያ ድራር፣ እዴ፣ ኣታ ከመይ ኣለኻ? ደሕና ዲኻ? ከመይ ኣለኻ? ኣያ ድራር፣ ኣነ ናፊቑኒ ጸኒሑ ነይሩ ማለት እዩ። ኣሎ ለካ። እሞ፣ እንታይ እዩ ዝዕብየት? ከመይ ገይርካ እኒሄ ንዓባ ቶሎ ቶሎ ኢልካ ኣበይ ኢኻ ትውዕል ዘለኻ? ብስሩ መጺኻ ርእየካ ኣይፈልጥን። ብስም ገለ ኢሉ፣ ብስም ትግርኛ፣ we are ትግርኛ፣ we are ትግርኛ፣ ሓሳዊ። ትማሊ ሰብ እያ ዘይተረኸበና ዓጋመ፣ ኣታ ጥማዕ ዓጋመ፣ ኣታ እንጀራ ጎረበት ዝለመደ፣ ከማኻ ተቃዋማይ የብልናን። ሸውዓተ ዓለትና እኮ ተቃወምቲ የብልናን። እዞም ተቃወምቲ፣ እዞም ዶብ ዶብ ዝዓዶም እዮም ዝብለካ ዝነበረ ሕብረተሰብ፣ ሕጂ we are ትግርኛ ኢሉ ትግርኛ ክብለካ ኣይክእልን እዩ፣ ዘይኮነ ነገር። ስለዚ ትግርኛ ድኻ፣ ሳሆ ድኻ፣ ትግረ ድኻ፣ ዓፋር ድኻ ብዘየገድስ ግን ምስ ደቂ ዓድኻ ተኸባበር። ኩልኻ ምስ ወዲ ዓድኻ ተኸባበር። ዓዲ ብደቂ ዓዲ እዩ ዝበሃል። ልምዓት ዓዲ ብደቂ ዓዲ እዩ ዝበሃል። ናይ ነብሰይን እሺ። ናይ መጻኢን ናይ ዕላማይን ተሰኪመ እየ መጽየ። ስለ ብዘይ ራእይ፣ ብዘይ ዕላማ፣ ብዘይ ዝኾነ ነገር ኣይኮንኩን ናብዚ ቃልሲ መጽየ። ዝኾነ መንእሰይ ከዓ ከምዚ ክስምዖ ኣለዎ። ከምዚ ንውልቃውያን ሰባት ወይ ከዓ ንሰለስተ ንኣርባዕተ ሰባት ኩሉ ሓላፍነት ሂብካ ንስኻ ኣብ ገዛ ኮይንካ ኮመንት ክትህብ፣ ርእይቶ ክትህብ፣ ሕቶ ክትህብ ኣይኮነን። እዚ ቃልሲ እዚ ሓበራዊ ቃልሲ ናይ ህዝቢ እዩ። ስለዚ ሓበራዊ ስራሕ ክትሰርሕ ኣለካ። ከምቲ ትማሊ ተኣኪብካ ትጎዮ ዝነበርካ፣ ሎሚ ከዓ ተኣኪብካ ብዛዕባ ቃልስኻ ተዛረብ፣ ስራሕ፣ ኣበርክት። ካብ ድሕሪኡ ገምግም። ሓጻር እያ ማለት እዩ። እታ ዘረባሲ ትኽክል እያ ዘላ። ናይዚ ሓውና በቃ ኮንትሪቢዩሽን ይሃልኻ እምበር፣ እሱ ኢልካ ርእይቶ፣ ርእይቶ፣ ርእይቶ ጥራሕ፣ እከለ እኮ ከምዚ ገብራ ነይሩ፣ እከለ ኣባላሽዋ ገለ ገለ እናበልካ ኣይትሃውኸና። በብዝኸኣልካዮ ግን ኮንትሪቢዩሽን ግበር፣ ከም ትማል ትገብሮ ነበርካ። እዚኣ ቃልሲ እዚኣ ናይ ኩሉ እያ፣ እያ ናይ ሎማዓንቲ። እሞ እታ ቃልሲ እዎ ናይ ኩሉ እንድያ። እታ ቻነል እዚኣ እውን ናይ ኩሉ ሰብ እያ። ሕጂ ርእይቶ ተዘይጽሒፍኩም በሊዕኹም ኣይትምርቑን ዘለኹም ከም ማለት እዩ። እዚ ድማ ባህሊ ወለድና፣ ወግዒ ወለድና ኣይኮነን። ወለድና ከምዚ ዓይነት ባህሊ የብሎምን ኣይፈትዉን እዮም። ስለዚ በሊዕኹም መርቑ። ሓደ። ካልኣይ ከዓ ሃናጺ ዝኾነ ርእይቶታት እናጸሓፍኩም ስለ ትኸዱ ብጣዕሚ ብጣዕሚ እየ ዘመስግን። ልዋም ቅነ እውን ክኾነልኩም እየ ዝምነ። ጸጽቡቑ የስምዐና። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።